ብርለት ብእድያትማ ይባን ጌታ ከምኡን ናይ ቀትኒ ብእድያትማ ይባን ጌታ ቤትኣብ ኣምፃን ለኣኽን ትካል ቤትኣብ ዝተፈላለዩ ናይ ገዛ ናውቲ ኣቑሑት ገለ ካብ ባህላዊ ቅዲ ሰራርሓ ተጠቂሙ ነቲ ንደልዮ ካብቲ ንፅበዮ ንላዕሊ ነቲ ዝዕብየና ብዝደልደለን ዝማዕረገን ገይሩ ኣዳሊልና ኣሎ። እቲ ናይ ኣዴታትና ዝዕብየና ናይ ጠስሚ ናይ መዓር መቐመጢ ብንኽትሪኦ ባህ ዘብል ካብኡ ሓሊፉ ኣብ ኣገልግሎት ዝውዕል ጉሩም ሶፍቲ ንዝተፈላለዩ ውራያት ይኹኑ ኣጋጣሚታት ናይ ሓፂር ኣገልግሎት ዝህብ ማለት ዩዝ ኤንድስረው ብያትታት ምስ መስተይኡ ናይ ቡን ናይ ሽኮር ናይ ዝተፈላለዩ መቐመጢ ምስ እትደልዩ እውን ኣይትሰከፉም። ብባንዴራናን እድያትናን ዝወቀበ ብርለ ንሜስ መስተይ ኣብ ዝነሃልኩም እናሃለም ኣይትሸገሩ። ቤትኣብ ኣለኩም ክንደኹሉም ናይ ዓመታት ተመክሮ ዘለዎ ትካል ቤትኣብ ኣብ ነብሶ ኮፍ ገዛ ክህሉ ዝግብኦ ቀረባት ኣዳልዩ ናብ ዕዳጋታት ተዘርጊሕሎም ብዓብኡ እውን ኣካፋፈልቲ ኣቑሑት ከምኡ እውን ሸየጥቲ ድኳናት ናብ ህዝቢ ዘረኸበኩም ዓብዪ ናይ ስራሕ ድልድል ተፈጢረልኩም ስለ ዘሎ ዘለኹምሞ ኣዝዙና። በዚ ኣብ ታሕቲ ዘሎ ቁፅር ቴሌፎን ብምድዋል ዘለኹምሞ ጠለብ ኣብ ዘለኹምሞ ሰዓት ቤትኣብ ኣምፃን ለኣኽን ውሕስነቱ ዘረጋገፀ ትካል ቅድሚ ኩሉ ምርጫኹም ቤትኣብ ይኹን።